ሰላም ተኸታተልቲ መደብ ኢተርናል ብራይትነስ። ናይ ሎማዓንቲ መደብ ከመይ ጌርካ ጂሜይል ክትከፍት ከም ትኽእል ከርእየኩም እዩ ማለት እዩ። መጀመርታ ኣብዚ እንታይ ኢልና ንፅሕፍ? ጎግል። ብሞባይል ክትገብሮ ትኽእል ኢኻ ዋላ ብላፕቶፕ። ላፕቶፕ ተሃልያትኩም ፅቡቕ። google.com ንፅሕፍ ማለት እዩ። ዘን ካብኡ ኣብዚ ጂሜይል ምስ መፃና እንታይ ኢልና ንፅሕፍ? ክሪኤት፣ ዋላ ብትግርኛ እውን ክንፅሕፎ ንኽእል ኢና። ከመይ ወይ ከዓ ደሓን ብእንግሊሽ create a new Gmail account ንብላ ማለት እዩ። እስከ ያ ጂሜይል ኣካውንት። ማለት እዩ። ካብኡ ኣብዚ ታሕቲ ምስ ወረድና ኣብዚ ጎግል ኣላ፣ ኣብዚ ጎግል ሳፖርት google.com ትብል ኣብዚኣ ክሊክ ንገብር ማለት እዩ። ካብኡ ኣብዛ ቀያሕ ደላ እዚኣ ማለት ኣብዚኣ ጥውቕ ነብላ ማለት እዩ። ሕጂ እዚ መፂና ኣሎ ኣብዚ መጀመርታ ሽምና ማለት እዩ። ዝኾነ ንኣብነት ኣቤል ክኾን ይኽእል እዩ፣ ዋላ ዝኾነ ክኾን ይኽእል እዩ። ኣቤል ዋላ ንበሎ ኣቤል። ካብኡ ኣብዚኣ ንኸይድ፣ ኣብዚኣ ኸዓ ሽም ኣቦና ወይ ኣቦሓጎና ማለት እዩ። ናይ ኣቦና ትኾን ይፅውዕና። እዚኣ ኸዓ ዋላ ተስፋይ ክንገብሮ ንኽእል ኢና ማለት እዩ። ኣቤል ተስፋይ። ኦኬ። ደን ኣብዚ ጂሜይል ትመርፅ ማለት እዩ። ሕጂ ኣብዚ ዋላ ኣቤል ተስፋይ ክትገብሮ ትኽእል ኢኻ። ኣቤል ተስፋይ። እዚኣ ሕጂ ተታሒዛ ኣላ ማለት እዩ። ካልእ ሰብ ይጥቀመላ ኣሎ ማለት እዩ። እንድሕር እዚ ዝቐይሕ ኣሎ ኮይኑ። That username is taken, try another. So ነዚኣ እንታይ ክንውስኽ ኣለና? 223 ክንውስኽ ኣለና። ተታሒዛ ኣለና ነዚኣ እውን። እዚኣ እውን ተታሒዛ ኣለና ኣሎ። እሞ ካልእ እንታይ ኣለና እስኪ? 1991 ጌርና ኣለና። እዚኣ እውን ተወሲኣ። ስለዚ እዚኣ ክንገብራ ኢና። ተስፋይ ኣቤል 876። ፓስወርድ ከዓ ዝኾነ ንሕና ንዝክሮ ማለት እዩ። ንስኻ ጥራይ በይንኻ ወይ ከዓ ንስኺ ጥራይ በይንኺ ስለ ትሕዝዮ፣ ኣነ ናተይ ሓደ ክገብር እየ። እዚኣ ከዓ ካልኣይ ግዜ ይደግሞ ማለት እዩ። ኮንፊርም ኣሎ። እዚኣ ከዓ ካብኡ ኣብዚኣ ኔክስት ብላ ማለት እዩ። እዚ ቴሌፎን ስለ ዝኾነ ናይ ዋላ ሓንቲ ኣየድልየንን እዩ። ኦፕሽናል ከም ምርጫ ስለ ዝኾነ ዋላ ሓንቲ ኣየድልየካን እዩ። ግን እንታይ ይጠቕመካ? ድሕሪ እዚ ጂሜይል እዚ ጠፊእካ ዳሕራይ ኢሜይልካ ምስ ቴሌፎንካ የእትዋ ኢሎም ሲ እቲ ፓስወርድ ክሰዱልካ ይኽእሉ እዮም። ሕጂ እንድሕር ደኣ ሃሊካ ፅቡቕ እዩ። ተለይኮይኑ ግን ዋላ ሓንቲ ዘሰክፍ የብልካ፣ ምእታው ኣየድልየካን እዩ። ካብኡ እዚ ሪካቨሪ ኢሜይል ዝብል ዘሎ ኦፕሽናል፣ እዚ ከዓ ለቅኾም ማለት እዩ። እንድሕር እዛ ኢሜይልካ እዚኣ ጠፊኣ ከም ተወሳኺ ካልኣይቲ ኢሜይል ፀሓፍ ይብሉኻ እሞ ድሕር እዚኣ ኢሜይል እዚኣ ጠፊኣትካ ናብዚኣ ይሰዱልካ ማለት እዩ። ስለዚ እዚ እውን ተደሊኻ ክትገብረሉ ትኽእል ኢኻ፣ ካልእ ኢሜይል ተሃሊካ ማለት እዩ። ተደይሃሊካ ግን ዋላ ሓንቲ ክልቲኡ እዚ ኣየድልየካን እዩ። ኣብዚ ግን መዓስ ከም ተወለድካ ክትፅሕፈሉ ኣለካ፣ ዓመተ ምህረት ዋላ ጃንዋሪ ጥሪ ክትገብሮ ትኽእል ኢኻ፣ ዕለት 1 ክትገብሮ ትኽእል ኢኻ። እዚ ከዓ 1991 ክትገብሮ ትኽእል ኢኻ። ጀንደር ማለት ከዓ ፆታ ማለት እዩ፣ ተባዕታይ ትገብሮ ማለት እዩ። ካብኡ ኔክስት ኔክስት ምስ በልካዮ ኣብ ታሕቲ ትወርድ ማለት እዩ። እዚ ላዕሊ ኢና ፀኒሕና፣ እዚ ንታሕቲ ትወርድ ማለት እዩ። ኣብዚ ማለት እዩ። በዚ ኣሎ ንላዕሊ ትወርድ፣ ታሕቲ ትወርድ ማለት እዩ። ካብዚ ኣግሪ ትብላ ማለት እዩ። ኮንቲኑ፣ ኖ ታንክስ። ካብዚ ታሕቲ ትወርድ። ስለዚ ተኸፊትልና ኣሎ ማለት እዩ። እቲ ጂሜይል ኣብ ላፕቶፕ ተኸፊትልና ኣሎ ማለት እዩ። ዋላ ሞባይል እውን ኩሉ ሓደ፣ ዋላ ሓንቲ ፍልልይ የብሉን። ካብኡ ኣበይ ኣሎ እቲ ኢሜይል ድሕርና ዌልካም ኣቤል ተስፋይ ይብል ኣሎ። ኣብዚኣ ንኸይድ ማለት እዩ። እዘን ኣርባዕተ ኣርባዕተ ሸሞንተ ነጥቢ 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 ዘለዎ ትሽዓተ ኣብዚኣ ክሊክ ንገብር። ካብኡ ኣብዚ ብዙሕ ኣለና፣ ዩቱብ ኣለና፣ ጂሜይል ኢና ንሕና ግን ደሊና ዘለና ጂሜይል ኣብዚኣ ንሃርም ማለት እዩ። እዚኣ ክሊክ ንገብር። ይሃርም ኣሎ፣ ካብኡ ይመፀና ኣሎ። እዚኣ ናትና ኢሜይል ማለት እዩ። ዝኾነ መልእኽቲ ድመፀና ኣብዚኣ ንኣቱ፣ ኣብዛ ኢንቦክስ ትብል ዘላ ኣብኣ ንኣቱ ማለት እዩ። Then ዝኾነ ናይ ስራሕ ድዩ ዋላ ናይ ኢንተርቪው ድዩ ዋላ ናይ ዝኾነ ኢሜይል ምሳርናዮ ኣብዚ ይሰዱልና ማለት እዩ። እሞ ናይ ሎማዓንቲ መደበይ እዚኣ ነይራ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።